سلام زي خبركم تخطاتلتي بين تي في نلومي عربي 19 جنبوت زيت تدالو على توزينات تزلكم متيلخو كموترو كساف تصامي دباتنا نختكتاتولنا ندعدمكو بقدامنت أرئيس زينا بريزيدنت إسياس أفوركي مس بسلطان أوراجا سيشيهوان ركبات أكايدو أب حتوتات حزبي أمحارة زتكوره قوائه يكايدالو انتاوي مصحف قدوس إبرايست ب38 مليون دولار تشيطو نيجيريا بلعليك أفلاي أمريكا متقعتي تفتصيمو أمريكا يوكرين زلاخت الله مكلاخل مسيل بروسيا كم زتهرمه كم زتأمنتن كالن زدهسس مدبات حزلكم متصلخو سناي ناي مكتتال غزي انداتمنخم ابزا چانال دما ناي وترو تخاتلتي نختكونو سبسكرايب بمغبار ناي دول ملكت كتوقو بخبري يقدمكم بريزيدنت إسياس أفوركي مس سبسلطان أوراجا سيشيهوان ركبات أكايدو بعدما بريزيدنت شي جي بينينغ أب حزبوت ريبوبليك تشاينا وقعوا مبصح زفصم زلو بريزيدنت إسياس أفوركي مثل على وسب مزد هاجر أب زجمرو ركبات بمغصال تمالي أب ساعات دحر قطري ناب كتما تشيندو بمقعز مسوانا صحفي دي ساو سلفي أوراجا سيشيهوان وانغ شياهون مس محضرت أوراجا وان كانغ تراخيبو زاتيوم أب تركب مستر وانغ شيهواي باسم دي ساو سلفي أوراجا سيشيهوان بريزيدنت إسياس أفوركي انقع بدحان مهت أخا دحر مبال أب تشاينا زقبرو زلو عدتن مس بريزيدنت شي جي بينغ زقبرو عميق زتن نتاريخاوي زمدناتا إيرتران تشاينا زدلل نزمعبل مخانو أبريهم أب قداي تايوانن هونغ كونغن هدقف كان سكفتخان مقلاسكا هنا مسجن زبله منيستر وانغ أب السودان أتقاو قجت دحر مخصاتو زيقاتا تشاينا بمنقد إيرترا بسلام موصوم من هزبن منقستن إيرترا مسكانا قريبوم ميستر وانغ أسعيبو بريزيدنت إسياس أفوركي أب زواشي هوان زقبرو عدت مستي مس بريزيدنت شي زتبت حسن معتدميرو أمتان زهلو خلطاو زمدناتات زبرخ مزخون هتسونو أمنتو بمقلاس أوراجا سيشي هوان أب هنسات تحت أرسي حرشان توريزمن كتحاقس دلوتي مخانا أرقاقيتهم نفولينات زمدنا إيرتران تشاينا وأفريقيا زتغسى بريزيدنت إسياس بوغنو 14 لمعتا وقدام النتات إيرترا بزرزر دحر مقراب بريزيدنت شي تقبارهم ككاتل كم اتلابوه تغيسهم وفرتاتكم تصبح زيكون لو مخجمر تخليكم بمبال ابو وشتي حموشك سب 10 عامات زچبت غسغاس كري زلو تسفا غليصوم ب16 جنبوتون بريزيدنت إسياس أفوركي اب زتفلاليت كالات عدت مغبار مس حلفتن صع ركباتن كم زكايده لوخ منستر زينه حبيروم اب تركبات منستر غدايت وصاوتو عثمان صالح منستر فاينانسن هاغراو لمعتن دكتور غرغيس تخله ميكائيل منستر نغدن اندسترين اتو نصرالدين محمد صالح امباسادر إيرترا بحزبو ريبوبليك تشاينا اتو ጸጋይ ተስፋጽን ተረኺቦም ነይሮም ኣብ ሕቶታት ህዝቢ ኣምሓራ ዘተኮረ ጉባኤ ይካየዳሎ ኣብ ዝሓለፉ ክልተ ዓመታት ኣብ ትግራይ ዘተወለደ ኩናት ድሕሪ ምዛሙ እቲ ኣብ ዝሓለፉ ኣዋርህ ግጭትን ዝተፈላለዩ ጸገማት ክራዩ ጽንሑ ክልል ዝመርሕ ዘሎ ሰልፊ ብልጽግና ኣትኽልል ሕቶታት ህዝቢ መልሲ ንኽረኽቡ ይሰርሕ ከም ዘሎ ገሊጹም بفلاي أبز حلف أوار هزت تفلالو من قصاصات تقامه وطريق قونتن قتلت العلوت أمرارها أتسلف نزقات مكين في جزاء سلفت هاجر زخون سلف بالسجن أمحرا أبرسة كتما تغل الجوبايه العلوتن ماكلوتن أمرارها خكيد جمير اللوم مخفتة جوبايه زرباز اسمع رأس من محدار تخل الدكتور يلك على كف على أبت كل الزقات مكلولات كابت أمم من العلت أجمعات كم زفترو بمجلات تهزبيه نزوم كونتات كامر مرهم يقبائلهم أبز حلف أوارح كاب محاور تصتا تخلل وصاي زلو عطوات بزملكت بفلاي مستيفلو حيلت كل داغم نمودا فيدرال منغس زوصو مدبن قتلت العلوت امرار حسل في بلصغنا زخوناتو غرما يشطلان بزتحازه هيوت سبي طف كم زلون قلولاوات قيم زغاطمون يذكر ترسم محدار وانوم زي فلوت زبلوم ግጭታትን አድማታትን ተአምራራ ህዝቢ አብዝ العلوم حتوታት ትኩረት ገይሩ ነኸይሰርሕ ገይሮሞ እዮም ኢሉም ዝተሓላለኸ ጸገም ይገጥምና ዝበለ ዶክተር ይልቃል እዚ ድማ በቲ ሰልፊ ኮነ መንግስቲ ፍትሕ ኣብዘድልሉ ግዜ በጽሕና ኢና ብምባል እቶም ኣመራርሓ ካብቲ ማል ሐሙስ ጀሚሮም ነተኸታታሊ መዓልታት ኣብ ዘካይዶ ጉባኤ ኣተኩሮ ከም ዝገብር ሓቢሩም ኣብዚ ሕጂ ዋን ሕቶታት ህዝቢ ኣምሓራ እንታይ ከም ዝኾነ ዳግም ክፍተሹ ከም ዝደሊ ብምልካት ኣብቲ ክልል ጽንሑን ቃልሲ ዝተገበረሎም ሕቶታት ኣለዎ የሚሉ እቶም መልሲ የድልዮም ዝበሎም ድማ ሕቶ መንነት ወሰንን መምሕያሽ ሕገ መንግስቲ ዝንቡዕ ትረኻትን መሰል ተወለድቲ እቲ ብሔር ኣብ ካልኦት ክልላት እቲ ሃገር ክሕሎ ምግባርን እዮም ክብል ጠቒሱም
እዞም ሕቶታት በጻዕሪ መንግስትን ህዝብን እትክልል ጥራይ ዝምለሱ ከም ዘይኮኑ ብምግላጽ ተሳትፎ መላ ህዝቢ ዝሓትዮም ክብል ዶክተር ይልቃል ተዛሪቡ ክልል አምሓራ ብፍላይ ምስ ትግራይ ኣብ ዘዋስሉ ከባቢታት ንዓመታት ዝዘለቐ ሕቶ መንነት ትሕዝቶ መሬትን ከም ዘለዎ ይፍለጥ በተወሳኺ ኣብ ዝሓለፉ ዓመታት ካብ ትክልል ወጻኢ ዝነብሩ ተወለድቲ አምሓራ ኣብ ዝተፈላለዩ እዋናት ብዝፍጸሙ ዝነበሩ መጥቃዕታት ተደፊኦም ናብ ትክልል ከም ዝተመዛበሉ ይግለጽ ብልጽግና አምሓራ ልዕሊ 2 ሚልዮን ኣባላት ከም ዘለዎ ይግመት ጥንታዊ መጽሓፍ ቅዱስ ዕብራይስጥ ብ$38 ሚልዮን ተሸይጡ ኣብ ዓለም ጥንታዊ ዝተማልአን ዝበሃል ቅዱስ መጽሓፍ ዕብራይስጥ ኣብ ኣሜሪካ ኣብ ዝተኻየደ ጨረታ ብልዕሊ $38 ሚልዮን ተሸይጡ እዚ ኣብ ኒውዮርክ ብዝርከቡ ጨረቲ ብ$38.1 ሚልዮን ዝተሸጠ ቅዱስ መጽሓፍ ብልዕል ዋጋ ጨረታ ዝተሸጠ ኮይኑ ኣብ ዓለም ዝኸበረ ብኢድ ዝተጻሕፈ ጥንታዊ ትሕዝቶ ኮይኑሎም እዚ ብቋንቋ ዕብራይስጥ ዝተጻሕፈ ቅዱስ መጽሓፍ ቅድሚ 1100 ዓመታት ኣቢሉ ከም ዝተጻሕፈ ይግመት እዚ ንኹሎም 24 መጽሓፍቲ ቆሙን ስርዓተ ነጥብታትን መናብብቲ ድምጽታትን ለሃጃታትን ዝሓዘ መጽሓፍ ካብቶም በዕድመ ነዊሕ ዘውጸሩን ዝተማልአ መልክዕ ዝተዳለወን መጽሓፍቲ ሓደዮም ነቲ ቅዱስ መጽሓፍ ኣሜሪካዊ ጠበቃን አምባሳደር ነበርን አልፍሬድ ሞሰስ ኣብ እስራኤል ንዝርከብ ቤተ መዘክር ህዝቢ አይሁድ ANU ዓዲዎ ዘሎም ነሱ ቅዱስ መጽሓፍ ዕብራይስጥ ኣብ ታሪኽ እቲ ዝዓበየ ጽልዋ ዘለዎን መሰረት ስልጣነ ምዕራባውያን ክብል ተዛሪቡ ወሲኹ ንብረት ህዝቢ አይሁድ ብምዃኑ ሕጉሴም ታሪኻዊ ትርጉም እቲ መጽሓፍ ብምርዳእ ህዝቢ ዓለም ክረኽቦ ኣብ ዝኽእል ቦታ ክርከብ ናይ ምግባር ተልእኮ ነይርን ክብል ተዛሪቡ እቲ ነዚ መጽሓፍ ቅዱስ ብጨረታ ንምዕዳግ ወጻኢ ዝኾነ ገንዘብ ወናኒ ማይክሮሶፍት ቢል ጌትስ ኣብ 1994 ሳይንሳዊ መዘከር ሊዮናርዶ ዳቪንቺ ንምግዛእ ካብ ዝኸፈሎ $30.8 ሚልዮን ዝብልጽ ይኹን እምበር በጨረታ ካብ መንጎ ዝተሸጡ ታሪኻዊ ሰነዳት ሓደ ዝኾነ ቀዳማይ ሕታም ሕገ መንግስት ኣሜሪካ ቅድሚ 2 ዓመት ካብ ዝተሸጠሉ $43.2 ሚልዮን ዝወሓደ እዩ እዚ ኮዴክስ ሳሱን ብዝብል ዝፍለጥ ቅዱስ መጽሓፍ ነዚ መጸውዒኡ ካብቲ ወናኒኡ ዝነበረ ዴቪድ ሰሎሞን ሳሱን እዩ ተዋሂቡ ዴቪድ ነቲ ቅዱስ መጽሓፍ ካብ 1929 ጀሚሩ ክውንኖ እንከሎ ኣብ ለንደን ኣብ ዝርከብ መንበሪ ገጹ ካብ ዓለም ዝዓበየ ኣዝዩ ኣገዳስን ካብ ጽሑፋት ዕብራይስጥ ክገብር ክኢሉ እዩ ኣብ ቅዱስ መጽሓፍ ዕብራይስጥ ዝርከቡ 24 መጽሓፍቲ ተኸተልቲ እምነት ክርስትና ብሉይ ኪዳን ኢሎም ዝጽውዑ መጽሓፍቲ እዮም ነቶም መጽሓፍቲ ሊቃውንቲ አይሁድ ኣብ ማእከላይ ዘመንዮም መልክዓት ሒዞምዎም ኣቀዲሙ ኣብ ከባቢ 930 ዓመተ ምህረት ከም ዝተጠርነፈ ዝእመን ካልእ አልፔ ኮዴክስ ተባሂሉ ዝጽዋዕ መጽሓፍ ቅዱስ እቲ ዝያዳ ወግዓዊ ቅዱስ መጽሓፍ ዕብራይስጥ ምዃኑ ይእመን እንትኾነ ግን ኣብ 1947 ኣብ ከተማ አሌፖ ሶርያ ብዘጋጠመ ባርዕ ሓደጋ ስለ ዝበጽሖ ካብ 487 ገጻት እቲ መጽሓፍት 295 ጥራዩ ኣብ ዝእዋን ዝርከብ ኣብ ልዕሊ ዝሕጂ ብኣዝዩ ዝኸበረ ዋጋ ዝተሸጠ መጽሓፍ ቅዱስ ዝተገበረ መርመራ እቲ መጽሓፍ ቅድሚ 1000 ዓመታት ከም ዝተዳለወን 12 ገጻት ከም ዝጎደሎን እቶም ኣጫረቲ ንሱቢስ ተዛሪቦም ንዘመናት ከሰጋገሩ ጽኑዕ መረዳእታታት ከም ዘመላኽቱ እቲ መጽሓፍ خلافان بين أبراهام زتبالو والكسب نايزاك بين إزكيل الآثار زشوتو خوينو نسو دما واننتو نابدقو أحلفو هيبونيروم اتمتصحف نزمانات كاب زتقبرو كيوناتاتن عنواتاتن تاريفون حاموش يميتن عمتات آب تاريخ تسويرو كام زتسنحون يزرب آب كربا وان وانا زمتصحف قدوس سيوزرلاندو أو فاري جاك سافره نيروم نسو دما بشان شعاتن ميتن سامانان شعاتن عمت مرت آب لندن آب استخير جارته بخلتنت بحاموشته $1,000,000 عاديو نيرو ኣብ ናይጄሪያ ኣብ ልዕሊ ቃፍላይ ኣሜሪካ መጥቃዕቲ ተፈጺሙ ኣብ ደቡብ ምብራቕ ናይጄሪያ ዝንቀሳቐሱ ዕጡቓት ኣብ ልዕሊ ሰራሕተኛታት ኤምባሲ ኣሜሪካ ዓጂቡ ዝጓዓዝ ዝነበረ ቃፍላይ ብዝኸፍቱ ናይ ድብያ መጥቃዕቲ ብውሕዱ 4 ሰባት ከም ተቐትሉ ተገሊጹ ፖሊስ ናይ ተኸባቢ ኣብ ዝሃቡ ሓበሬታት መጥቃዕቲ ዝሓለፈ ሰሉስ ኣብ ክፍለ ሃገር ኣናምብራ ከም ዘጋጠሙ ድሕሪ ምጥቃስ ክልተ ካብኣቶም ግዳያት ሰራሕተኛታት ቆንስል ኣሜሪካ እቶም ዝተረፉ ክልተ ድማ ዓጂቦሞም ዝነበሩ ኣባላት ፀጥታ ምዃኖም ኣመልኪቱም እቶም ዕጡቓት ኣብቲ መጥቃዕቲ ብርክት ዝበላ ተሽከርከርቲ ብምቅጻል ንሰለስተ ካልኦት ሰባት ጨውዮም ከም ዝወሰድዎም እዩ ዝግለጽ ዘሎም ኣሜሪካ ብዝወፀቶ መግለጺ ድማ ኣብቲ መጥቃዕቲ ዝተቐተለ ይኹን ዝተጨወየ ዜጋ ከም ዘይብላ ድሕሪ ምጥቃስ ምስ ኣገልግሎት ፀጥታ ናይጄሪያ ብምትሕባር
ብምግባር ነቲ ፍጻመ ተጻሪዩ ከም ዘላ ኣፍሊጣ መንግስቲ ናይጄርያ ኣብታ ክፍለ ሃገር ብዘጋጥም ተደጋጋሚ መጥቃዕታት ዝበዝሕ ግዜ ነቲ ምንቅስቓስ ደቀባት ህዝቢ ዲያፍራ ዝበሃል ናይ ምንጻል ኣጀንዳ ዘለዎ ዕጡቕ ጉጅለ ከም ዝኸሰዩ ዝግለጽ ኣሜሪካን ዩክሬን ዝለኣኸተላ መከላኸሊ ሚሳኤል ብሩስያ ከም ዝተሃረመ ተኣሚና ዩክሬን ክትጥቀመሉ ዝጽንሕ ስራሕት ኣሜሪካ ዝኾነ ፓትሪዮት ዝተሰመየ ሚሳኤል መከላኸሊ ኣየር ልዕሊ ድምፂ ቅልጣፈ ብዘለዎ ሚሳኤል ሩስያ ተሃሪሙ መጠኑ ዘይተፈልጠ ጉድኣት ወሪዱ ክኸውን ከም ዝኽእል ክልተ ሰበስልጣን ዋሽንግተን ተኣሚኖም እቶም ኣስማቶም ዘይጠቐሱ ሰበስልጣን ዝሓለፈ ሰሉስ ንሮይተርስ ኣብ ዝሃብዎ ሓበሬታ እቲ መከላኸሊ ሚሳኤል ዩክሬን ብሰማይ ካብ ሩስያ ንዝፈነወላ ንኣገደስቲ ትሕተ ቅርፂ ዒላማ ዝገበረ ተደጋጋሚ መጥቃዕታት ንምምካን ተባሂሉ ብኣሜሪካ ዝተላኸላ ምዃኑ ገሊፆም ኣሜሪካን ዩክሬንን እቲ ብዘጋጠሙ ጉድኣት ካብ ጥቕሚ ወፃኢ ኮይኑ ዘሎ መከላኸሊ ሚሳኤል ክጽገነሉ ዝኽእል ዝሓሸ መንገዲ ንምንዳይ ብስቱር ዝርብ ጀሚረን ክኾና ከም ዝኽእላውን እቶም ሰበስልጣን ወሲኾም ጠቒሶም ብመሰረት እቲ ዝሃብዎ ሓበሬታ ኣሜሪካ ኣብዘን ዝቕጽላ መዓልታት ብዛዕባ እቲ ጉዳይ ዝምልከት ዝበለጸ መረዳእታ ክትረክብ ስለ ትኽእል እቲ ዘሎ ሓበሬታ ምስ ግዜ ይቕይር ልዑል ተኽእለሎም ፓትሪዮት ሚሳኤል ኣሜሪካ ካብ እተፍርዮን እትውንኑን ዝተፈለየ መከላኸሊ ኣየር እቲ ኣዝዩ ዝተራቐቐ ኮይኑ ንነፈርቲ ውግእ ክሩዝን ባሊስቲካውን ሚሳኤላት ኣኳሊሙ ክወቅዕ ተባሂሉ ዝማዕበለ እዩ ሚኒስትር ምክልኻል ሩስያ ዝሓለፈ ሰሉስ ኣብ ዝሃቦ መግለጺ ነቲ ካብ መሬት ናብ ሰማይ ዝውንጨፍ መከላኸሊ ሚሳኤል ኪንዛል ዝተባሃለ ካብ ድምፂ ብ10 እጥፊ ዝዛይድ ፍጥነት ዘለዎ ሚሳኤል ተጠቂሙ ከም ዘዕነዎ ኣፍሊጡ ነይሩ እዩ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲእና ኣለና ምሳና ስለ ጽናሕኩም ብልቢ ነመስግን በብዘለኹሞ ሰላም